سلام كميت وعلو كرات خطاتلتي فنوى إري تي في نلومي سوني 23 حاسة فرقمعة فرقان استدالوه زينا ومسنادوه حيثنا لكم قريبنا لنا نمكتتالكم بخبر زعدم خالد محمد برهان بقند نتبتاتو فيلم تمال بستقبره ناي لاباراتوري مرمراتات سلسة زيقاتات بكورونا فيروس ملكافهم كرقاقت سمكالو حموش تدما حويم تفانيوم ኣብ ጋሽ ባርካ ናይ ትምህርቲ ግዚኦም ዝኣኸለ ቆልዑ ናብ መኣዲ ትምህርቲ ንምቕራብ ፃዕርታት ክካየድ ተሓቲቱ መደበር ጥዕና ኣሸራ ምስ ብዙሕ ተገልገልቲ ዝመጣጠን ወፍሪ ክግበረላ ተሓቲቱ ኣብ ቴኔሲ ሕቡራት መንግስታት ኣሜሪካ ብዝተኸስተ ሓደጋ ዕለቕለ ብውሕዱ 22 ሰባት ሞይቶም ኣብ ናይጄርያ ብዕጡቓት ተጨውዮም ዝፀንሑ 15 ተምሃሮ ዝተሓተ መባድልቲ ድሕሪ ምኽፋሉ ተለቒቖም ጫድ ፍርቂ ናይቶም ኣብ ዞባ ሳሕለ ዋፊራቶም ዝፀንሐት ወታደራታ ከም እትስሕብ ኣፍሊጣ ሓበሬታ ካብ ሚኒስትሪ ጥዕና ትማሊ ኣብ መወሸቢ ማእከላት ዞባታት ማእከል ጋሽ ባርካን ዓንሰባን ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ንሳቶም ድማ ሓደ ኣብ ኣስመራ ዞባ ማእከል ሓደ ኣብ ግርማይካ ዞባ ጋሽ ባርካ ሓደ ድማ ኣብ ዓዲ ተከሌዛን ዞባ ዓንሰባ ተወሺቦም ፀኒሖም እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቂቦም ዝፀንሑ 5 ዜጋታት ሓዊዮም ተፋንዮም ኣለዎም በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለፉ ዜጋታት ክሳዕ ሎሚ 6623 በፂሑ ኣሎ 6565 ካብዚኣቶም ሓዊዮም ዝተፋነው 37 ብሞት ዝተፈልዩ 21 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 22 ነሓሰ 2021 ኣብ ዞባ ጋሽ ባርካ ናይ ትምህርቲ ግዚኦም ዝኣኸለ ቆልዑ ናብ መኣዲ ትምህርቲ ንምቕራብ ዝካየድ ፃዕርታት ክሕይል መዘኻኸሪ ቀሪቡ ወኪል ኤሪና ቀዳው ተወልደን ዘዳለዎ ፀብጻብ ዳናይት ገብረ ህይወት ከተቕርበ እያ ኣብ ዞባ ጋሽ ባርካ ጎኒ እቲ ኣገልግሎት ትምህርቲ ንምስፋሕ ዝካየድ ፃዕሪ ናይ ትምህርቲ ግዚኦም ዝኣኸለ ቆልዑ ናብ መኣዲ ትምህርቲ ንምቕራብ ዝተወደበን ውሁድን ፃዕርታት ክካየድ ኣብ 18 ነሓሰ ኣብ ባሮንቶ ኣብ ዝተቓንዐ ገምጋም መዘኻኸሪ ቀሪቦም ሓላፊ ጨንፈር ሚኒስትሪ ትምህርቲ ኣቶ መሐመድ ዓሊ ኢብራሂም ኣብ ዝሃቦ መግለጺ ዜጋታት ኣብ ቀረቦም ኣገልግሎት ትምህርቲ ዝረኽብሉ ባይታ ንምጥጣሕ ክካየድ ብዝፀንሐ ፃዕሪ ኣብ ዝሓለፈ ዓመት 36 ሓደስቲ ናይ መባእታ ኣብያተ ትምህርትታትን ሓንቲ መዋእለ ህፃናትን ከም እተሃንጻም በዚ ድማ ካብ ቅድመ ትምህርቲ ክሳብ ካልኣይ ደረጃ ናይ ዘምህራ ኣብያተ ትምህርቲ ቁፅሪ 547 ከም ዝበፅሐ ኣብሪሁም ብዞባ ደረጃ ቁጥሪ ተምሃሮ ኣስታት 45 ሚእታዊ ደቂ ኣንስትዮ ዘጠቓልል ልዕሊ 152,000 ምዃኑ ዝሓበረ ኣቶ መሐመድ ዓሊ ተራ ኣሕደርቲ ኣብያተ ትምህርቲ ኣብ ተሳታፍነትን ቀጻልነትን ተምሃሮ ርድእ ብምዃኑ ሓንቲ ኣሕዳሪት ቤት ትምህርቲ ትህነፅ ከም ዘላ ብምግላጽ ህዝቢ ዝገበሮ ልዕሊ 2.4 ሚልዮን ናቕፋ ዝግመት ዓይነታውን ገንዘባውን ደገፍ ኣብ መስርሕ ምምሃርን ምስትምሃርን ዝምስገና ኣስተዋፅኦ ከም ዝነበሩ ኣፍሊጡ ኣብቲ ጨንፈር ሓላፊ ኣሃዱ ምርምር ስልጠናን ውጥንን መምህር ሓይሊ ኣብ ሃብታይ ብወገኑ ብዞባ ደረጃ 240 ኣብያተ ትምህርቲ ትሕቲ ዓቕመን ዝኾነ ቁፅሪ ተምሃሮ ሒዘን ከም ዘለዋ ብኣሃዛት ኣሰኒዩ ብምቕራብ ቁፅሪ ናይቶም ኣብ ግዚኦም ናብ መኣዲ ትምህርቲ ዝቐረቡ ህፃናት ምስቲ ተኸፊቱ ዘሎ ዕድል ንምምጥጣን ገና ተወሳኺ ፃዕሪ ከም ዘድሊ ኣገንዚቦም ብዝተፈላለየ ምኽንያት ናይ ትምህርቲ ግዚኦም ንዝሓለፈ ዓበይትን ህፃናትን ዕድል ንምፍጣር ኣብ ንኡስ ዞባታት ኣቁርደት ባረንቱ ጎኘ ሃይኮታን ጎልጅን 459 ነቑጣታት ምጥፋእ መሃይምነትን 140 ነቑጣታት መደብ ዓርዮትን ከም ዘለዋ ዝጠቐሰ ሓላፍ መደብ ትምህርትን ዓበይቲ ኣቶ እስሓቅ ዮሱፍ ድማ ነቲ መደብ ናብ ኩለን ዓድታትን ምምሕዳራት ከባቢ ንምስፍሑ ይስራሕ ከም ዘሎ ገሊጹ ኣመሓዳር ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሬ ኣብ ዝሃቦ መዛዘም ቃል ነቶም ብመጽናዕቲ ዝተረጋገጹ ልዕሊ 95,000 ናይ ትምህርቲ ዕድል ዘይረኸቡ ቆልዑ ናብ መኣዲ ትምህርቲ ንምቕራብ ኩለን ትካላት ብውህደት ክሰርሓ ተሓሳሲቦም ኣብ ዞባ ዓንሰባ ንዞባታት ዕላበ ርዕድን ሓልሓልን ብወፍሪ ሓምላይ ልምዓት ኣድማዒነት ፈታት ምግራብን ምፍዋስ ማይ ኩዕታትን ተሰላሲሉ ብዝበፅሐና ፀብጻባት ኣብ ንኡስ ዞባ ሓልሓል ምምሕዳራት ከባቢ መለብሶ ሓልሓል ፈንሸበኩ ማያዋልድ ቀርፀት ኢንረኩበት ረህይን ገበይ ኣለቡን ካብ መፋረቕ ወርሒ ሓምለ ንሓደ ወርሒ ዝቐፀለ ወፍሪ ልምዓት ብዕዙዝ ተሳትፎ ኮም ተኻይዱ
بتي ماتوتاو سراح أستات 233 شح فلسطات كتكلم كله أب جراوتي حرستوت زالاتاتن كترتاتن كمستسرحة بيت حفت حرشاتن وزوبا فليتهم أم حضرن وزوبا حلحلاتو جرماتيون أبرها أبزها وحبريتا أب متكال نايت فلسطات نزترأيت قداسنت بممقواس أب حلو إن مكن خانون عطفا سراح سلزاد اللي حبرة تسبح فشا حرستوتن ممحداراتن دما بفلاي تور كعزوز صويعهم زخمزيلن كله أب نوزوبا على برعد بألاينت ممهرانن كيلاتات حرشان حد شحن 50 تساتف تخرم توفري عسران كل تنشح قدا قدي بمقعد 10 شدوش شح فلسطات كم استخلو كمون أستاد حموش شح أقرب كم دخوس قصو بيصحفت حرشات نوزوبا حبيرون بزي كازي أستاد شدوش شحن حموش 200 متر حدش كنا توزلا خسرحون كلو شوعة شحن كل 235 متر وزالان شدوش 269 متر كيوب كترن كم سجنو كمون ترجعات كم معقاق نمكل خال 986 متر كانالات كم سرحو تحبريت عن تيروم رسم ممهر تا بيت تمرتي كلا درجة عوض ممهر أمان إلزا ميكيل أبزها وحبريتا أب كسري بيت تمرتهم استخلوا أقرب سالا زدل خنكنن عقابا زقور لوز مسجن وتسيد كم استرخبوا أرديوم أب ممعدار كباب أشرا نوزو حجاز تركب مدبرت عنا نابرخة مزمت نقحات زر زلو بزحي بجبو نمنقاد حسرت هذا خمالا موياويان نبرتن حتيتهم تا مدبر دحنتن تعنا نبرتي يا موحس عبي أبركتو تكبر كوانتلا استمالي أقولقلت من تختهب ناي لاباراتوري ناوتي خواددلا وحس من شماي كلوا كمون حمومات التملالس أمبولانس كمدبلا زخاخور نبرتي كاباتهم زحتت كمالو دلوات مخانما الرقاقيتهم حلاف مدبر تعنا أشارات حقاقاز نرس إسياس دبساي بوغنو كموتيت زكايدو غوسغوسات كلن عدتات تتقمتي كومز مرحو مدبات كبابيا وصريت كوينن مهلاون كمون أب شفن اختابت هتصانات مكوتصار حمام عاسون دحنتات دن هتصانن عبي عود كمستمزقبه أبريهم مس موداد متصبي نفس صوراتن حراساتن قطرياتات كالات ابتات كال زغلاغلا نفس صورات كب كم زبل زتقسات حقاقاز نرس إسياس نزبلت أقلقلوت تاتكال بزحي بتحت قرصي كتسفحن حتراتات خمالا انت لابيوم مدبرت عنا 10 نشدوش تعدتات ممحدار كبابي 10 ننبرت ممحدار كبابي عد ارين او انجلين كمون نتقمطو قال عدتات نوزبا منصوره اقلقلوت تهب أب زوبا سمينا وقيح بحري حتى من اسياتن دك انستيون بعتوب كسرحلو مخانو بعسرت شوعات نحسه ابا فعبتها بستخيد اخيبات حبيروم ابتي يا محدرتي نوزباتات افعبت نافا قروران ادوبحان كمون ابن زنطفو صحافتي هقدف تساتفلو ركب جمجام قداماي منفق نطفتات هقدف ابتن 4 نوزباتات تجمجيمون او تنسرح كلاي منفق تزتيون أبتي بحلف تخفلتات بوليتيكا وقداياتن ودبا وقداياتن أبتي زواز غربة صبصابات سراح تتحيزوز نبرا مدبات سراحن أفتات مون كومو دما زترائيو هاقوافاتن نمقرامهم زكو صدو زلوهم أقباباتن بريهم بتوسخي بزعبا مدلدال ودابيتات هقدفن محيال هاقراويان محبراتن مالت همادئين همامتين حسابات قريبون زيت تخايدولون صحافة قدفة بزوبا سيمينا وقيح بحري أتو رزنا أدونا يبزس معقال أبز غطس المنفق أمتات وهيبوز سرحلو حتى من اسياتن دك انسيون كمون مدنفع ودابت كالات كم زخانه غليصو زخبركم تخاتلتنا دحر زحات صار مساغريت اهغراو زيناتات حيزنا نملسينا مسانا صنحو أب كفل هاجر تينيسي حورات منقسات أمريكا بستخست حدقة على غلق بوحدو 22 سبات كم زموت تغاليحهم بتي بعسران حدن حسب بزواقع برتو عزنا بستخست بحريا وحدقة حيال ودها يوم مستفى بمهلهم كتر موتات كزايد كم زغل سمزي سيبلا ودحنا تهاجر أميتو مالهم أبتي بخبيد بقالوتات تتصلوا من محدار كبابي هامفري أب وشت 24 ساعات لعلي 430 ملم زناب كم زواقع تقصد سبات ميتيرولوجي بسنكو حيالو أبايتي مسمرات سرقيا بينتوتات أعنود إلكتريكن كالت تحت غرسن كم زعانه وقاليصهم سرحات مدحاني هيوت قاتيلو أبزلولو أبتم محدار كبابي ساعتات أوتو خمسة أوجه زحبورو سمزيد السبيلا ودحنات استهاسيو ناي مردان أبتأفا في خبابيتات نزركبو نابو حسبوتا ناي مقع عزن سرحيتي كايد كم زلو رديوم زغمزيلن كله هنري استسمي تروبيكا وهو بلاو معبل ببرتوع نفاس تدفئو نابو سناسن مبرع وحورات منقسات أمريكا يمرح بمهلو نواتاون أكبابياون عنوات كيور تساقيلهم أتي هو بلاو معبل أسعيبو بزلو برتوع نفاس بزحزلو أعنود إلكتريك بموداقو
ዓሰርተታት ኣሽሓት ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈዮም ጸብጻባት ዝገልጹ በዚ ድማ ነበርቲ ደቡባዊ ወሰናስን ኣሜሪካ ብሓፈሻ ከተማታት ኒውዮርክን ኒው ኢንግላንድን ድማ ብፍላይ እቲ ባህርያዊ ሓደጋ ዘወረዶ ዕንወት ንምውጋድ ቅድመ ምድላዋት ይገብሩ ከም ዘለዉ ተሓቢሩ ኣብ ሰሜናዊ ምዕራብ ናይጄርያ ብዕጡቃት ተጨውዮም ዝጸንሑ 15 ተማሃሮ ስድሮኦም ንዝተሓተ መባድልቲ ድሕሪ ምኽፋሎም ትማል 22 ነሓሰ ናጻ ከም ዝተለቁ ማዕከናት ዜና ሓቢረን እዞም 15 ተማሃሮ ካብቶም ብ5 ሰነ ቤት ትምህርቶም ተጨውዮም ዝተወስዱ ልዕሊ 100 ተማሃሮ ምዃኖም ተገሊጹ ብመሰረት ኣቐዲሙ ዝተዋህበ መግለጺ እቶም ዕጡቃት ንነፍሲ ወከፍ ተማሃራይ $2400 ኣሜሪካ ክኸፍልሉ እዮም ጠሊቦም ምዞም ናይ ትማል ወሲኽካ ድማ 56 ተማሃሮ ድሕሪ ዝተኸፍለሎም መባድልቲ ክልቀቑን ከለዉ 65 ድማ ዛጊት ኣብ ትሕትቶም ዕጡቃት ከም ዝርከቡን ደሃይ ከም ዘይብሎምን ተገሊጾም መንግስቲ ናይጄርያ ዝኽፈል መባድልቲ እቲ ናይ ጭውያ ገመናት ከም ዝዛይድ ገይርዎ ከም ዘሎ ብምሕባር መባድልቲ ምኽፋል ደው ክብል ዝጽውዕ ዘሎ ካብ ታሕሳስ 2020 ጀሚሩ ብውሕዱ 1000 ተማሃሮ ንተመሳሳሊ ዕላማ ብዕጡቃት ከም ተጨውዩ ጸብጻባት ጸጥታ ናይጄርያ ይሕብሩ ጫድ ፍርቅ ናይቶም አንጻር ሽበራ ንምቅላስ ኣብ ዞባ ሳሕላ ዋፊራቶም ዝጸንሐት ወተሃደራታ ከም እትስሕብ ኣፍሊጣ እታ ሃገር ምኽንያት ናይ ትስኩም ትጓ እንተዘይገለጸት ብሰንኪ ሽበራዊ መጥቃዕታት ክወርድ ንዝኽእል ሰብኣዊ ክሳራታት ንምንካይ ክኸውን ከም ዝኽእል ግምታት ኣሎ ኣብቲ ዞባ ኣብ ፈለማ ናይ ዝሒዝናዮ ዘለና ወርሒ ናሓሰ ብዝተኻየደ መጥቃዕቲ 26 ወተሃደራት ጫድ ከም ዝተቐትሉ ጸብጻባት ይጠቕሱ ጫድ ምስ 5 ኣባል ሃገራት ዞባ ሳሕል ተላፊና አንጻር ሽበራ ዝቃለስ 1200 ሰራዊት ኣዋፊራ እያ ዘላ ንተመሳሳሊ ዕላማ ናብ ዞባ ምብራቕ ኣፍሪካ ኣሽዓት ወተሃደራት ልኢኻ ዘላ ፈረንሳ ነቲ ቁፅሪ ብፍርቂ ከተጉድሎ ወሲና ከም ዘላ ምሕባራ ዝዝከር እዩ እቲ ካብ 2012 ዝካየድ ዘሎ ግዳማዊ ወተሃደራዊ ምትእትታው ጸጥታ ናይቲ ዞባ ንምህዳእ ዛጊድ ዝተፃወተ ተራ ከምዘየለ ናይ ቀረባ ተዓዘብቲ ይጠቕሱ ብኣንጻሩ ፈረንሳ ብርክት ዝበሉ ኣባላት ሰራዊታ ብመጥቃዕቲ ከም ዝኸሰረት ይግለጽ ኣብ ሜክሲኮ ብሰንኪ ቦብላዊ ማዕበል ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ረድዩ ብሰንኪ ተፈጥሮኣዊ ሓደጋ ብውሕዱ 8 ሰባት ክሞቱ ከለዉ ዛጊድ ቁፅሮም ዘይተሓበረ ዳሃዮም ከም ዝጠፍአ ሰመዝ ዝተሃገረ ሓቢሮም እዚ ግሬስ ዝተሰምየን ኣብ ትሕቲ ቅርፂ ከቢድ ዕንወት ዘውረደን ማዕበል ኣብ ዝሓለፈ ቀረባ ዓመታት ኣብ ሜክሲኮ ካብ ዘጋጠመ ተመሳሰልቲ ሓደጋታት ዝሓየለ ምዃኑ ጸብጻባት ገሊጾም መንግስቲ ሜክሲኮ በከቢድ ኣብ ዝተሃሲ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ ስርሒት ምድሓን ህይወት ክሕይል ኣዚዙሎ ኣብ መንጎ ሰራዊት እስራኤልን ፍልስጤማዊ ምንቅስቓስ ሓማስን ሓድሽ ውግእ ከይውላዕ ተሰጊኡ እዚ ዝግለጽ ዘሎ እስራኤል ብ22 ነሓሰ ኣብ ልዕሊ ኣብ ቃዛ ዝርከብ ዕላማታት ናይ ምንቅስቓስ መጥቃዕቲ ኣየር ድሕሪ ምክያዳ እዩ ብዘይካዚ ሰራዊት እስራኤል ምስ ቃዛ ኣብ ዘዳው ከባቢታት ኣብ ልዕሊ ፍልስጤማውያን ሰልፈኛታት ብዝኸፈቶ ተኽሲ ልዕሊ 40 ከም ዘቑሰለ ተገሊጹ ምንቅስቓስ ሓማስ ኣብ ልዕሊ ዕላማታቱ መጥቃዕቲ ሮኬት ከም ዘካየደ ዝገለጸ መንግስቲ እስራኤል ዘካየዶ ናይ ኣየር መጥቃዕቲ መልሰ ግብሪ ምዃኑ ሓቢሩ ኣሎ ይኹን እምበር እቲ መጥቃዕቲ መቐጸልታ ናይቲ ኣብ ልዕሊኡ ዝክካየድ ዝጸንሐ ወተሃደራዊ ተጻውኦታት ምዃኑ ዝገልጽ ምንቅስቓስ ሓማስ ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ ኣሎ በዚ ድማ ኣብ ዝሓለፈ ወርሒ ግንቦት ኣብ መንጎ ክልቲኦም ወገናት ዝተኻየደ ምልዋጥ መጥቃዕቲ ዳግማይ ከይውላዕ ስግኣት ሓያሎ ወገናት ኮይኑ ኣሎ ብሰንኪ ምልዋጥ መጥቃዕቲ ዝበዝሑ ፍልስጤማውያን ዝኾኑ ልዕሊ 250 ከም ዝተቐትሉ ናይ ሽዑ ጸብጻባት ይጠቕሱ ኣብ ከተማ ፖርትላንድ ሕቡራት መንግስታት ኣሜሪካ ትማል 22 ነሓሰ ኣብ መንጎ አንጻር መንግስትን አንጻር ፋሽስታዊ ኣተሓሳስባን ሰላማዊ ሰልፊ ዝገብሩ ዝነበሩ ክልተ ተጻረርቲ ጉጅለታት ብዝተወልዐ ምልዋጥ ተኽሲ ዘጠቓለለ ግጭት ሓያሎ ከም ዝቆሰሉ ተቃሊሑ ፖሊስ ነቲ ግጭት ንምዕራፍን ኣብቲ ምልዋጥ ተኽሲ ንዝተሳተፉ ኣብ ትሕቲ ቀይዲ ንምእታውን ሓይሊ ዝተሓወሰ ስጉምቲ ከም ዝወሰደ ዝገለጹ ሰብ መዚ ከተማ ፖርትላንድ ብኣማይት ዝቁፀሩ ሰባት ከም ዝሓዘ ሓቢሮም እቲ ተጻራሪ ሰላማዊ ሰልፍታት ኣብ ሕብረተሰብ ኣሜሪካን ዘሎ ዓሌታዊ ፍልሊ ዝጠንቁ ምትፍናን ዘጉልሐ ምዃኖም ተንተንቲ ህሉ ኩነታት ሃገር ዝገልጹ ዘለዎም ከተማ ፖርትላንድ ማእከል ተመሳሳሊ ግጭታት ኮይና ምጽናሓ እዩ ዝሕበር
ዝኸበርኩም ተኸታተልትና ንሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታት ክደግመልኩም ትማሊ ብዝተገብረ ናይ ላቦራቶሪ ምርመራታት 3 ዜጋታት ብኮሮና ቫይረስ ምልካፎም ክረጋገጥ እንከሎ 5 ተፋንዮም ኣብ ዞባ ጋሽባርካ ናይ ትምህርቲ ግዚኦም ዝኣኸለ ቆልዑ ናብ ማዕድ ትምህርቲ ንምቕራብ ፃዕርታት ክካየድ መዘኻኸሪ ቀሪቡ መደበር ጥዕና ኣሸራ ምስ ብዝሒ ተገልገልቲ ዝመጣጠን ወፍሪ ክግበረላ ተሓቲቱ ኣብ ቴኔሲ ሕቡራት መንግስታት ኣሜሪካ ብዝተኸስተ ሓደጋ ዓለቕለቕ ብውሕዱ 22 ሰባት ሞይቶም ኣብ ናይጄርያ ብዕጡቃት ተጨውዮም ዝጸንሑ 15 ተማሃሮ ዝተሓተ መባድልቲ ድሕሪ ምኽፋሉ ተለቒቖም ጫድ ፍርቂ ናይቶም ኣብ ዞባ ሳሕለ ዋፊራቶም ዝጸንሕቲ ወተሃደራታ ከም እትስሕብ ኣፍሊጣ ንሎሚ ውሶኒ ቀትሪ ዝተዳለወ ዜናዊ መሰናዶ በዝተፈጺሙ ንሓን ዋዕሉ سلام كبرات تعزبتنا كم يصنحكم على تاو زينا سبورت حزلكم قريبه زلخو ناتنائيل زميكيلم مكتزالكم دما بخبري عدم ኮሚሽነር ባህልን ስፖርትን ኤርትራ ኣምባሳደር ዘመረ ተኽለ ኣብ ውድድር ቅድመ መጻሪ ዋንጫ ዓለም ደቂ ኣንስትዮ ትሕቲ 20 ዓመት ተሳቲፋ ድሙቕ ዓወት ንዘመዝገበት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ከም ዘተባብዐ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ሓቢሮም ኣብቲ 2021 ዝተኻየደን ሓለፍቲ ፌደሬሽን ኩዕሶ እግሪ ኤርትራ ዝተረኽቡልን ኣጋጣሚ ኣምባሳደር ዘመረ ተኽለ ኣባላት ሃገራዊት ጋንታ ኩዕሶ እግሪ ኤርትራ ኣብቲ ምስ ናይ ጅቡቲ መዘናእን ዘካየዶ ግጥም ዘርኣዩ ናይ ዓወት መንፈስን ዘመዝገበ ውፅኢትን ንትፅቢት ኩሉ ኣፍቃር ስፖርት ዝዓገበ ምንባር ምሕባር ኣብ ቀጻሊ ነዚ በሓለ ደረጃ ክብ ዝበለ ውፅኢት ዝያላን ምብራኹ ፃዕርታትን ከሒላ ሓላፍነት ዘሰክም ምዃኑ ኣረዲኦም ኣምባሳደር ዘመረ ኣብ መወዳእታ ኣብ ኩሉ ዘካየዶ ንጥፈታት ደገፍን ምትባዕን ኩሎም ኣካላት ስፖርትን መንግስትን ከም ዘይፍለየን ብተወሳኺ ሓቢሮም ካብ ኣባላት ሃገራዊት ጋንታ ደቂ ኣንስትዮ ኤርትራ ኣሰልጣኒ መምህር ደምሳስ ተኸስተ ተሓጋጋዚት ኣሰልጣኒት ሩታ ኣምሎሶምን ሓለቓ ጋንታ ሃራዋ ተወልደ መድህንን ብግደና ኣብ ዝሃቦ ሓበሬታ እቲ ውፅኢት ንክምዝገብ ብኩሎም ኣካላት ስፖርት ንዝተገብረሎም ኩሉ መዳያዊ ምድጋፍ ብምስጋን ኣብ ቀጻሊ ንዝፅበዮም ውድድራት ብብቕዓት ምስለሳል ምድላውቶም ከም ዘሕይሉ ኣረጋጊፆም ሃገራዊት ጋንታ ደቂ ኣንስትዮ ኤርትራ ትሕቲ 20 ዓመት ብ15-18 ናሓሰ 2021 ምስ ናይ ጅቡቲ መዘነአን ኣብ ዘካየዶ ናይ ክልተ እግሪ ግጥም 3-1 ከምኡውን 3-0 ብድምር ውፅኢት 6-1 ምርታዕ ኣብ ቀጻሊ ዕለቱ ኣብ ዝሕበር ኣንጻር ሃገራዊት ጋንታ ታንዛንያ ናይ ካልኣይ መድረኽ መጻረይ ግጥም ከተካይድ ተመዲቡላ ምህላው ክፍለጥ ተኻኢልሎም بهاجراوي فدرشن بادمنتن إرترا كاب 17 نحاسة كسب 19 نحاسة سلسلة معلتات تودي بقوة بزقني سلطنة تزازيموم السلطنة أبدا نتنا مسمر رانيان ذات كوروقينم لنباراتن حدث سنة وهيبوم السلطنة نعسرة سلطنتي ذات وهب خوينم كابزيوم سلسلة كنستير كابوم بزيكازي أب زبا ماكل أب درس بيت صحفة أولمبيك إرتران أب الجيمنازيومن دندن بخلص حسابن جبراون ذات وهب يوم مودات السلطنة زي أب زبا ماكل تحت روز طرف كم زي كونم أب تنتريفن زولا زباطات ببجزي كوها مخانم اتي فدرشن أفليت قدم كيح بحرن سنبلن بسنكي زناب تقاريص قدمات زوارت وانجا سوبر ديفيجن اي كعس اغر زبا ماكل تمال سنبت ناي وانجا قدمات بسنك زناب تقاريص يوم تمال ساعات 4 ناي وانجا قدمات تسرعلو ابز نبره ناي غانتات كيح بحرن كوبانيا سنبلن قدم صوتا مجماريو زناب جميروم كلتين غانتات ناب ميدا وردام صوتا دما فلمم انتو قنه زناب النابرتع بمخادو ميدا ماي مليو تتصاوت مصوات سانوم زنابون سلازي حدغو ما اكلادانيا تخل موغوس مسمر ديان بمزراب نصوتا خقارص وسنوم صوتا دما ابشد سدا تقاريصوم استمزغب شتوغناي نبرن ግጥማት ናይ ዋንጫ ሰንበለን ቀይ ባህርን ዝመጽ ሰንበት ሰዓ 3 ድሕረ ቀትሪ ሙሉ ጾወቱ ከ30 ድማ ተመዲብሎም ዘካዚ ኣብ ትዕለት ተኣቀድመን ንደረጃ ዝተጻወታ ዓበይቲ ጋንታት ኣድሊስን ደንደን ነይረን ንሳልሳይ ደረጃን መሓዝ ሓያል ቅልሳ ካይዳ ደንደን ኣብ 19
ብ9 دقيق ቢንያም ግርማይ ብዘመዝግባ ሸቶ ሓደ ባዶ መሪሕነት ሒዛ ኣድሊስ ድማ ደንደን ትዕራይ ሓያል ቅልስ ኣብ ዘካየደትሉ ፍጹም ቅልዓ ረኺባ እንተነበረት ሓላ ውልዳት ደንደን ሚሊዮን ኣፈወርቂ ኣውፂዋ ዕረፍቲ ድማ ብመሪሕነት ደንደን ሓደ ባዶ መሪሐን ድሕሪ ዕረፍቲ ኣብ ዝቕፅል ፆታ ብክልቲኡ ሓያል ፈተንታት ነይርዎ ግን ዝተመዝገበ ሸቶ ይነበረን ብመሪሕነት ደንደን ድማ ሓደ ባዶ ፀወታ ተዛዚሙ ደንደን ድማ ሳልሳይ ደረጃ ሒዛ ከም ዘላ ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ አረጋይ ገሊጻ ክቡራት ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ኤሪቲቪ ንገርፈኩም ብወገነይ ሰላም